ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 13 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። 75 ሚእታዊ ዘራእቲ ንኡስ ዞባ ኣስማጥ ኣብ ደሓን ደረጃ ከም ዝርከብ ተሓቢሩ። ዲጋ ምራራ ብዘዋህለለቶ ማይ ነበርቲ ዝነበሮም ሽግር ማይ ፍታሕ ረኺቦም። ኣርሜንያን ኣዘርባይጃንን ምቁራጽ ተኹሲ ክገብራ ንዝተበጽሐ ስምምዕ ከኽብራ ሩስያ ጸዊዓ። ብደረጃ ዓለም ኣብ ውሽጢ ዝሓለፈ 20 ዓመታት ብባህርያዊ ሓደጋታት ልዕሊ 1.2 ሚልዮን ሰባት ሞይቶም። ኣሜሪካ ኣብ ኣፍጋኒስታን ኣብ ልዕሊ ዝርከብ ዒላማታት ጣሊባን መጥቃዕቲ ኣየር ኣካይዳ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ምሉእ ትሕዝቶ ብመልክዕ ጸብጻብ ተዳልዩ ኣሎ፣ ሻም ተወልደ ከቕርቦ እዩ። ፕረዚደንት ኢሳያስ ኣፈወርቂ ትማሊ 12 ጥቅምቲ ኣብ ሰዓታት ድሕሪ ቀትሪ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ክልል ደቡብ ወረዳ ኮንታ ዝርከብ ሃገራዊ ፓርክ ጨበራ ጩርጩራ በጺሑ። እዚ ፓርክ እዚ ብሃብቲ እንስሳን ገረብን ዝፍለጥ ኮይኑ፣ ካብ ፕሮጀክት ኤሌክትሪክ ግልግል ግበ 4 ልዕሊ 50 ኪሎ ሜተር ርሒቑ እዩ ዝርከብ እዩ። ነበርቲ ናይተን ኣብቲ መስመር ዝርከባ ዓድታት ድማ ምዕሩግ ኣቀባብላ ገይሮምሎምን ህያባት ኣበርኪቶምሎምን። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቂ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ዩኒቨርሲቲ ጅማ ዑደት ብምግባር ንዝተፈላለየ ክፍልታት ናይቲ ዩኒቨርሲቲን ሲቪካዊ ማእከል ሃጫሉ ሁንዴሳን ክዕዘብ እንከሎ፣ ኣብ ክልላት ኦሮምያን ደቡብን ዝሰላሰል ዘሎ ልምዓታዊ ፕሮጀክታት ድማ በጺሑ። ኣብዚ ዑደት ፕረዚደንት ኢሳያስ ኣብ ጅማ ዞን ዝርከብ ሕርሻ ቡንን ኣብኡ ዝግበር ዘሎ ወፍርን ከምኡውን ኣብ ክልል ደቡብ ዝርከቡ ክልተ መደበራት መመንጨዊ ጸዓት ኤሌክትሪክ ግልግል ግበ 3ን ግልግል ግበ 4ን በጺሑ። ኣብ ጅማ ዞን ጎማ ወረዳ ዝለምዕ ዘሎ ቡን ክልስ ማለት ሃይብሪድ ዓይነት ኮይኑ፣ ብ200,000 ተኽሊ ተፈቲኑ ኣብ ውሽጢ 2 ዓመት ጽቡቕ ምዕባለ ዘርኣየን ንዝሰፍሐ ልምዓት መርኣያ ዝኾነን ምዃኑ ኣብቲ ኣጋጣሚ ቀዳማይ ሚኒስተር ኣብይ ኣሕመድ ንፕረዚደንት ኢሳያስ ኣፈወርቂ ገሊጹሉ። እቶም ኣብ ክልል ደቡብ ፈለግ ኦሞ ብምግዳብ ዝህነጹ ዘለዉ ማእከላት ምምንጫው ጸዓት ኤሌክትሪክ ድማ ግልግል ግበ 3 ድሮ ህንጸቱ ተዛዚሙ 1,885 ሜጋዋት ዘመንጩ ዘሎ ክኸውን እንከሎ፣ ግልግል ግበ 4 ድማ 2,200 ሜጋዋት ንምምንጫው ዝዓለመ ኣብ መስርሕ ህንጸት ዝርከብ እዩ። ፕረዚደንት ኢሳያስ ኣብ ኢትዮጵያ ኣብ ዝጸንሓሉ ምስ ቀዳማይ ሚኒስተር ዶክተር ኣብይ ኣሕመድ ዝምድና ኤርትራን ኢትዮጵያን ኣብ ምድልዳል ከምኡውን በጺሕዎ ዘሎ ደረጃ ብምግምጋም ንቕድሚት ዝስጉመሉ ኣገባባትን ስጉምታትን ክመያየጡ ትጽቢት ይግበር። ብተመሳሳሊ ንክልቲኦም ወገናት ኣብ ዘገድሱ ዞባዊ ጉዳያት ብሓፈሻ ኣብ ምትሕብባር ቀርኒ ኣፍሪቃ ብዝምልከት እውን ክዝትዩ ምዃኖም ተፈሊጡ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ሓረስቶት ንኡስ ዞባ ኣስማጥ ቅድሚ ክራማት ብዝገበርዎ ምድላዋት 75 ሚእታዊት ዘራእቶም ኣብ ደሓን ደረጃ ከም ዝርከብ ተሓቢሩ። ኣብ ምምሕዳራት ከባቢ ሻካ ወግሬት፣ እምበልዳይ፣ ኣስነዳ፣ ኣስማጥ፣ ሸጋልን ኦሮታን ሓረስቶት ኣቐዲሙ ብሞያውያን ዝተዋህቦም ኣብ ምዕቃብ ማይን ሓመድን፣ ምዝላይ ግራውቲ፣ ኣገባብ ማሕረስ፣ ምዝናቕ ዘራእቲ፣ ኣገባብ ምክልኻል ባልዓትን ኣፈዋውስኡን ኣተሓሕዛ ምህርትን ኣተዓቓቕብኡን ዘተኮረ ኣስተምህሮታት ብምትግባሮም ዘራእቶም ኣብ ደሓን ደረጃ ከም ዝርከብ ቤት ጽሕፈት ሕርሻ እቲ ንኡስ ዞባ ገሊጹ። ሓላፊ ሕርሻ ንኡስ ዞባ ኣስማጥ መንእሰይ ያሲን ዑስማን ንኤሪና ኣብ ዝሃቦ ሓበሬታ፣ ኣብ ወርሓት ሰነን ሓምለን ፍጹም ዝናብ እኳ እንተዘይነበረ፣ መብዛሕትአን ከባቢታት ዳግማይ መሬተን ብምሕራሰን 75 ሚእታዊት ኣብ ዘተባብዕ ደረጃ ከም ዝርከብ፣ ኣብ ከባቢታት ኣስነዳን ኣስማጥን ግን ዘራእቲ ከምቲ ትጽቢት ዝተገብረሉ ከም ዘይኮነ ኣረዲኡ። ዓቐንን ዝርግሐን ዝናብ ኣብቲ ንኡስ ዞባ 344.5 ሚሊ ሜተር ምንባሩ ጠቒሱ ድማ፣ ብሓፈሻ 4,653 ሄክታር መሸላ፣ 520 ሄክታር ብልቱግ፣ 585 ሄክታር ኣደጉራ፣ 15 ሄክታር ድማ ፉል ከም እተዘርአ ክሕበር እንከሎ፣ 100 ሄክታር ግን ኣብ ጥቕሚ ከም ዘይወዓለ ኣብሪሁ። ኣብ ምምሕዳራት ከባቢ ኦሮታን ሻካ ወግሬትን ኣብ 130 ሄክታር ንዝተራእየ ባልዕ ሰርሳሪ ቃንጫ ብዝተኻየደ ቅልጡፍን ዝተዋሃሃደን ናይ መድሃኒት ምንጻግ ስርሓት ዕንወት ከየውረደ ኣብ ትሕቲ ቁጽጽር ከም ዝወዓለ ተሓቢሩ። ኣብ ንኡስ ዞባ ኣስማጥ 4,070 ጤለ በጊዕ፣ ከብቲ፣ ኣግማልን ኣእዱግን ከም ዝርከቡ ዝሓበረ መንእሰይ ያሲን፣ እኹል ንቐለብ ጥሪት ዝኸውን ሳዕርን መጋሃጫን ክሳብ ሚያዝያ 2021 ጥሪት ብዘይ ስክፍታ ከሕልፍኦ ምዃነን ኣብሪሁ። ኣብ ንኡስ ዞባታት ፎሮን ጊንዳዕን ኣብ ምስራሕ ዛላ፣ ከትሪ፣ ባስካታት ማይ፣ ምግራብን ጽገና መስመራት መጓዓዝያን ዘተኮረ ልምዓታዊ ንጥፈታት ይሰላሰል ኣሎ። ብመሰረት ሓበሬታ ወኪል ኤሪና፣ ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ደናንሎ፣ ኣይሮማለን ማልካን ምስ ኣሃዱታት ሓይልታት ምክልኻል ብምትሕብባር ዝተኸልዎ ኣስታት 33,000 ፈልስታት ቀላሚጦስ ጸዲቑ ኣብ ጽቡቕ ደረጃ ከም ዝርከብ ክፍለጥ ተኻኢሉ ኣሎ። ኣብቲ ከባቢ ብዝተፈላለየ ምኽንያታት ዝበረሰ ሃብቲ ገረብ ናብ ንቡር ንምምላስ ዝተጀመረ መደብ ንምድንፋዕ፣ ከምኡውን ተተኺሉ ዘሎ ንምዕቃብ ነፍሲ ወከፍ ዓዲ ኣበርክቶኣ ክተዕብን ሓለዋኣ ከተጽንዕን ድማ ውጥን ወጺኡ ኣሎ። ብዘይካዚ ኣብቲ ከባቢ ዝነበረ ጸገም ዝስተ ማይ ንምፍታሕ ብምትሕብባር ማእከላይ እዚ ሓይልታት ምክልኻል ባስካታት ከም እተሃንጸ፣ ንቁሸታት ዘራኽብ ናይ ኣጋርን መጻዓኛን መንገዲ ድማ ከም እተሰርሐ ዝሓበሩ ነበርቲ፣ ከባቢኦም ካብ ፍግረ መሬት ንምርጋእን ናብ ሓምላይ ንምቕያርን ከም ዝጽዕሩ ኣረጋጊጾም። ብተመሳሳሊ ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ እምባትካላ ንልዕሊ ክልተ ኣዋርሕ ብዘካየድዎ ወፈራታት ኣስታት 11,000 ሜትር ኪዩብ ከትርን ልዕሊ 6,000 ሜትሮ ዛላን ክሰርሑ እንከለዉ፣ 12 ኪሎ ሜትር ናይ ሓመድ ጽርግያ ከም ዝጸገኑ ኣመሓዳሪ እቲ ምምሕዳር ከባቢ ኣቶ እድሪስ ደርማስ ገሊጹ። ብተወሳኺ 800 ኣግራብ ከም ዝተኸሉን ግቡእ ክንክን ይገብርሉ ከም ዘለውን ንክልተ ጽጉማት ስድራ ቤታት ድማ ክልተ መንበሪ ክፍሊ ከም ዝሰርሑ ወኪል ኤሪና ሓቢሩ። ነበርቲ ምምሕዳር ከባቢ ፍሸይ ምራራ ዝሃነጽዋ ዲጋ ብዝናብ ክራማት እኹል ማይ ብምውህላላ ንነብሶምን ጥሪቶምን ዝነበሮም ጸገም ዝስተ ማይ ፍታሕ ከም ዝረኸቡ ገሊጾም። ኣብ ዝሓለፈ ክልተ ሰለስተ ዓመታት ብዝነበረ ዋሕዲ ዝናብ ንዝስተ ማይ ከይተረፈ ናብ ጎረባብቲ ዓድታት ብምኻድ ማይ ክጓርቱ ምጽንሖም ዝሓበሩ እቶም ነበርቲ፣ ሎሚ ዓመት ግን እታ ዝሃነጽዋ ዲጋ እኹል ማይ ብምውህላላ ኪኖ ንዝስተ ማይ ኣሕምልትን ፍረታትን ኣልሚዖም መነባብሮኦም ንምምሕያሽን ዕዳጋታት ንምርግጋእን ዘይተቖጠበ ጻዕሪ የካይዱ ምህላዎም ሓቢሮም። ኣብ ማይ ኩዕታት ናይታ ዲጋ ከትርታትን ዛላታትን ይሰርሑ ከም ዘለዉ ዝሓበሩ ነበርቲ ምራራ፣ ብዘካየድዎ ጻዕሪ መሬት ከም ዝረግአን ኣብ ሰፊሕ ናይ ሕርሻ ቦታታት ጌሶን ቡንን ከልምዑ ከም ዝጀመሩን ኣረዲኦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ነታ ብህዝቢ ፍሸይ ምራራ ዝተሃንጸት ዲጋን ዝተሰርሐ ከትርታትን ከምኡውን ሕሩም ሕዛእትን ጀራዲንን ብምብጻሕ፣ ምስ ዓበይቲ ዓድን ኣመሓደርቲ ከባብን ኣብ ዘካየደቶ ርክብ፣ ህዝቢ ኣብ ምዕቃብ ማይን ሓመድን ዘይነዓቕ ኣበርክቶ ይገብር ከም ዘሎ ጠቒሳ፣ መንግስቲ ኣብቲ ከባቢ ዓበይቲ መደባት ሓንጺጹ ይሰርሕ ከም ዘሎ ሓቢራ። ኣብ ዞባ ሰሜናዊ ቀይሕ ባሕሪ ሽዱሽተ ኣብዚ ዓመት እዚ ዝተሃንጻ ዝርከበአን 25 ዓበይትን ንኣሽቱን ዲጋታትን ራህያታትን ከም ዘለዋ ዘነጽር ቤት ጽሕፈት ጨንፈር ሚኒስትሪ ሕርሻ እቲ ዞባ፣ ኣብ ምቅላል ሽግር ዝስተ ማይ ህዝብን ጥሪትን፣ ምህብታም ጽፍሓውን ትሕተ ባይታውን ማይ፣ ከምኡውን ምምዕባል መስኖኣዊ ልምዓት ልዑል እጃም ይጻወታ ምህላወን የረድኡ። ኣብዚ ቅንያት እዚ ብምኽንያት ኮሮና ቫይረስ ንምንቅስቓስ መካይን መንግስቲ ዘውፅኦ መምርሒ ዝጠሓሱ ብርክት ዝበሉ መራሕቲ መካይን ከም ዝተቐጽዑ ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ሓቢሮም። እቶም መራሕቲ መካይን ገሊኦም ናይ መኪና መንቀሳቐሲ ፍቓድ ዘይብሎም፣ ገለ ድማ መንቀሳቐሲ ፍቓድ መኪና ዘለዎም ካብ ዝተፈቕደሎም ገደብ ሰዓታት ዘሕለፉን ኣብ ዘይተፈቕደሎም ቦታታት ዝተረኽቡን ምዃኖም ኣብሪሆም። ብዘይካዚ ገለ ገለ መራሕቲ ናይ ጽዕነት መካይን ንብረት ጥራሕ ክጽዕኑ ዝግብኦም ሰባት ከመላልሱ ዝተረኽቡ እውን ገንዘባዊ መቕጻዕቲ ከም ዝተበየነሎም ሌተናል ኮሎኔል ታደሰ ብተወሳኺ ገሊጾም። ካብ መቕጻዕቶም ከይተማህሩ ብተደጋጋሚ መምርሒ ጥሒሶም ንዝንቀሳቐሱ መራሕቲ መካይን ናብ ጨንፈር ሕግን ስርዓትን ዞባ ማእከል ብምስግጋር ክብድ ዝበለ መቕጻዕቲ ከም ዝተዋህቦም ብምግላጽ ድማ፣ ኣብ ዝሓለፈ ሰለስተ መዓልታት 153 መካይን ከም ዝተቐጽዓ ብምሕባር፣ መራሕቲ መካይን ብሕጊ ክምእዘዙ ኣተሓሳሲቦም። ኣባላት ፖሊስ ትራፊክ መምርሒታት መንግስቲ ንምክልኻል ኮሮና ቫይረስን ሕግታት ትራፊክን ንኸኽብሩ ኣብ ሰለስተ እብረ ተኸፋፊሎም ብኣጋርን ሞተር ሳይክልን ን24 ሰዓታት ኣብ ስራሕ ተዋፊሮም ከም ዘለዉ ካብ ህዝባዊ ርክባት ፖሊስ ኤርትራ ዝተረኽበ ሓበሬታ የመልክት። ዝኸበርኩም ተሓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ኣርሜንያን ኣዘርባይጃንን ምቁራጽ ተኹሲ ክገብራ ንዝተበጽሐ ስምምዕ ከኽብራ ሩስያ ብ12 ጥቅምቲ ጸዊዓ። ሩስያ ነዚ ጻውዒት እዚ ዘቕረበት፣ ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ምቁራጽ ተኹሲ ሰዓታት ኣብ ዘይመልእ ግዜ ድሕሪ ምጥሓሱ እዩ። እቲ ብመንጎኝነት ሩስያ ኣብ ከተማ ሞስኮ ዝተበጽሐ ስምምዕ፣ ኣርሜንያን ኣዘርባይጃንን ናብ ዲፕሎማስያዊ ዘተ ክምለሳ፣ ከምኡውን እሱራትን ሬሳታት ወተሃደራት ክለዋወጣን ዘኽእል ምንባሩ ይዝከር። ድሕሪ እቲ ስምምዕ፣ ሰራዊት ክልቲኤን ሃገራት ብዘካይድዎ ዘለዉ ምልውዋጥ ከቢድ ብረት ዓሰርተታት ከም እተቐትሉ እዩ ዝግለጽ ዘሎ። እቲ ብጉዳይ ኣከራኻሪ ዞባ ናጎርኖ ካራባኽ ተፈጢሩ ዘሎ ወተሃደራዊ ወጥሪ ንኣርሜንያን ኣዘርባይጃንን ጥራይ ዘይኮነ ንጸጥታ እቲ ከባቢ ብኣሉታ ከም ዝጸሉ ትሕብር ሩስያ ቅልጡፍ ሰላማዊ መዓልቦ ክረክብ ከም ዝግብኦ ገሊጻ ኣላ። እዚ ሓድሽ ግጭት ድሕሪ እቲ ኣብ 1990ታት ዝተወልዐን ህይወት ልዕሊ 30,000 ሰባት ዝቐዘፈን ውግእ ክልቲአን ሃገራት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። በዚ ሓድሽ ምልውዋጥ ከቢድ ብረትን ሚሳይላትን ካብ ክልቲአን ሃገራት ልዕሊ 500 ሰባት ከም እተቐትሉ እዮም ጸብጻባት ዝጠቕሱ። ብደረጃ ዓለም ኣብ ውሽጢ ዝሓለፈ 20 ዓመታት ብሰንኪ ባህርያዊ ሓደጋታት ልዕሊ 1.2 ሚልዮን ሰባት ከም ዝሞቱ ጸብጻባት ውድብ ሕቡራት ሃገራት ሓቢሮም። ብመሰረት እቶም ጸብጻባት ካብ 2000 ክሳብ 2019 ልዕሊ 7300 ዓበይቲ ተፈጥሮኣዊ ሓደጋታት ከም እተኸስቱ፣ ብሰንኪ ድማ ኣስታት 5 ቢልዮን ሰባት ብኣሉታ ከም እተጸልዉ ተፈሊጡ። ብሰንኪ እቲ ሓደጋታት ኣስታት 3 ትሪልዮን ዶላር ቁጠባዊ ክሳራታት ከም ዝወረደ እዮም እቶም ጸብጻባት ዝጠቕሱ። ኣህጉር ኤስያ ሕልፊ ካልእ በቲ ሓደጋታት ብኣሉታ ከም እተጸልወት ኣብቲ ጸብጻብ ተጠቒሱ ኣሎ። ኣብ 2004 ኣብ ህንዳዊ ውቅያኖስ ዝተኸስተን ልዕሊ ርብዒ ሚልዮን ሰባት ዝቐዘፈን ሓደጋ ሱናሚ ኣብ ውሽጢ እዚ 20 ዓመታት ካብ ዘጋጠመ ተፈጥሮኣዊ ሓደጋታት ዝዓበየ ሰብኣዊ ክሳራ ኮይኑ ተመዝጊቡ ኣሎ። ክሊማዊ ምምዝባል ሓደ ካብ ቀንዲ ጠንቅታት ናይቲ ሓደጋታት ምንባሩ ውድብ ሕቡራት ሃገራት ኣብ ጸብጻቡ ኣስፊሩ ኣሎ። ኣሜሪካ ኣብ ኣፍጋኒስታን ኣብ ልዕሊ ዝርከብ ዒላማታት ዕጡቕ ጉጅለ ጣሊባን መጥቃዕቲ ኣየር ከም ዘካየደት ካብቲ ከባቢ ዝተፈነወ ዜና ኣረዲኡ። ብመሰረት ሓበሬታ ላዕለዎት ኣዘዝቲ ሰራዊት ኣሜሪካ፣ እቲ ትማሊ 12 ጥቅምቲ ኣብ ዞባ ሄልማንድ ዝተኻየደ ደብዳብ ንሰራዊት መንግስቲ ኣፍጋኒስታን ንምድጋፍ ዝዓለመ ምንባሩ ተፈሊጡ። ኣብቲ ከባቢ ኣብ መንጎ ሰራዊት ኣፍጋኒስታንን ዕጡቓት ጣሊባንን ሓያል ግጭት ክካየድ ከም ዝቐነየ እዮም ጸብጻባት ዝሕብሩ። በቲ ደብዳብ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ኣሽሓት ሰባት ከም እተመዛበሉ ግና ናይ ቀረባ ተዓዘብቲ ገሊጾም። ጣሊባን ኣንጻር ዒላማታት መንግስቲ ኣፍጋኒስታን ዘካየዶ ዘሎ መጥቃዕትታት ከቋርጾ እያ ኣሜሪካ ክትጽውዕ ጸኒሓ። እዚ ሓድሽ መጥቃዕቲ ኣየር ነቲ ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ዝካየድ ዘሎ ዲፕሎማስያዊ ዘተ ብኣሉታ ክጸልዎ ከም ዝኽእል ተንተንቲ ፖለቲካ እቲ ከባቢ ይእምቱ። ኣብ መንጎ ክልቲኦም ወገናት ዘሎ ፍልልይ ንምጽባብ ዘተ ሰላም ተጀሚሩ እኳ እንተሎ፣ ግጭታትን መጥቃዕትታትን ብዘይምቁራጽ ግና እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ይሕበር። ልዕሊ 19 ዓመታት ኣቑጺሩ ዘሎ ወተሃደራውን ፖለቲካውን ቅልውላው ኣፍጋኒስታን ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ኣየምጽአን ዘሎ። ናይ መወዳእታ ዜና። ቱርኪ ናብቲ ምስ ግሪኽ ኣተፋኒንዋ ዝርከብ ምብራቓዊ ማእከላይ ባሕሪ ኣብ ዳህሳስ ባህርያዊ ጋዝ እትነጥፍ ሓዳስ መርከብ ትማሊ 12 ጥቅምቲ ከም ዘዋፈረት ተቓሊሑ። ሓይሊ ባሕሪ ቱርኪ ኣብ ዘውጽኦ መግለጺ፣ እታ ናይ ዳህሳስ መርከብ ጎኒ ጎኒ እተን ንተመሳሳሊ ዕላማ ኣብቲ ማያዊ ኣካል ተዋፊረን ዝነበራ መራኽብ ንዝመጽእ 10 መዓልታት ክትዋፈር ምዃና ኣፍሊጡ ኣሎ። ሚኒስትሪ ጉዳያት ወጻኢ ግሪኽ ኣብ ዘውጽኦ መግለጺ፣ ስጉምቲ ቱርኪ ንዞባዊ ሰላምን ምርግጋእን ብቐጥታ ብኣሉታ ዝጸሉ ሓደገኛ ስጉምቲ ምዃኑ ብምጥቃስ ክቋረጽ ጸዊዑ። እቲ ሚኒስትሪ ወሲኹ፣ ዳህሳስ ክካየደሉ ተወጢኑ ዘሎ ክፋል ምብራቓዊ ማእከላይ ባሕሪ ኣስታት 12 ኪሎ ሜተር ካብ ወሰናስን ሃገሩ ርሒቑ ዝርከብ ብምዃኑ፣ ኣብ ትሕቲ ዝኾነ መለክዒ ተቐባልነት ከም ዘይብሉ ገሊጹ። እዚ ሓድሽ ምዕባለታት፣ ቱርክን ግሪኽን ዘለወን ፍልልይ ብዲፕሎማስያዊ ዘተ ንምፍታሕ ከም እተረዳድኣ ኣብ ዝግለጸሉ ዘሎ እዋን እዩ ዝስዕብ ዘሎ። በዚ ድማ፣ እቲ ሰላማዊ መዓልቦ ክርከቦ ልዑል ተስፋ ተነቢርዎ ዝጸንሐ ጉዳይ ምብራቓዊ ማእከላይ ባሕሪ ዳግማይ ናብ ቅራና መንገዲ ኣምሪሑ ይርከብ። ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዝነበረት ዳህሳስ ባህርያዊ ጋዝ ንዲፕሎማስያዊ ዘተ ባብ ንምርሓው ብምባል ኣብ መፋርቕ ዝሓለፈ ወርሒ መስከረም ከም ዘቋረጸቶ ይዝከር። ኣብ ምጅማር እዚ ወርሒ ኣኼባ ዘካየደ ኤውሮጳዊ ሕብረት፣ ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ብምቁራጽ ናብ ናይ ዘተ መኣዲ ምስ ዘይትምለስ ኣብ ልዕሊኣ ተሪር እገዳታት ከጽንዕ ከም ዝኽእል እዩ ኣጠንቂቑ ጸኒሑ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።